ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ናይዛ ቻነል? ኣነ እግዚኣብሔር ይመስገን ጽቡቕ ኣለኹ። እምበኣርከስ ከምቲ ኣብ ዝሓለፈ ግዜ ዝበልናዮ መቐጸልታ ወይ ካልኣይ ክፋል unbefristet förkortad ኣብ ዝሓጸረ ግዜ ከመይ ጌርካ ከም ትወስድ ዝብል ኣርእስቲ ኢና ሒዝና መጺና ዘለና። ኣብዘን ነጥብታት ድማ ንስድራ ቤት፣ ነቶም ናይ 1 ዓመት ዘለዎም፣ ናይ 3 ዓመት ዘለዎም ኩሉ ሓፈሻዊ ክንርኢ ኢና። ኣብታ ቀዳመይቲ ቪድዮ ዝተዛረብናሉ መሰረታዊ ንኩሉ ዝምልከት ስለ ዝኾነ፣ እታ ቀዳመይቲ ቪድዮ ዘይረኣኻያ እንድሕር ኮንካ፣ እዛ ካልኣይቲ ቪድዮ ዘይክትርድኣኩም ስለ ትኽእል፣ ናብታ ቀዳመይቲ ቪድዮ ርኢኹም ናብዚኣ ክትምለሱ ብትሕትና ይሓትት ማለት እዩ። ከምኡውን ናይ ወትሩ ተኸታተልቲ ናይዚ ቻነልና ክትኮኑን ደገፍኩም ነዛ ቻነልና ክተርእዩናን ላይክ፣ ኮመንት፣ ሳብስክራይብ ክትገብሩ ብትሕትና ንሓትት ማለት እዩ። መደብና በዘን ክልተ ሕቶታት ክንጅምሮም፣ ካብ ዘርአ ከሰተን ካብ ቲፋውቲ ሓበሻን ማለት እዩ። ካብ ዘርአ ከሰተ ትብል፣ ናይ 1 ዓመት ዘለዎ ሰብን ወረቐት ከምቲ ናይ 3 ዓመት ዘለዎ unbefristet ክወሃብ ግብኦ እዩ። ኣነ 6 ዓመት ገይረ ausbildung ወዲኤ እኹል ገንዘብ ይሰርሕ ኣለኹ፣ እኹል ገንዘብ ኣታዊ ኣለኒ ማለት እዩ። Aufenthalt unbefristet ኢለ ምስ ሓተትኩም ግን ኤሪትሪያ ፓስ ኣምጽእ ኢሎምንስ ንኹሉ ሰብ ድዩ ዝምልከቶ ወይ ከዓ ኣብ ባየርን ካብ ካልእ ዞባታት ክብድ ዝበለ ድዩ ኢልኒ እሞ፣ ካልኣይቲ ሕቶ ከዓ ስራሕ ዘይብሉ ኸ ትብል ኣላ። በዛ ናይ ቲፋውቲ ሓበሻ ክንጅምር ኢና፣ ምክንያቱ ሓጻር ሕቶ ስለ ዝኾነት። መሰረታዊ ንስራሕ ዘይብሉ ቁሩብ ክብድ በለ እዩ unbefristet ክትወሃብ። ግን ኣማራጺታት ኣሎ። ንኣብነት እንድሕር ስኻ ንስራሕ ክትኣቱ ቆጸራ ተለካ ወይ ከዓ ንኣውስቢልዱንግ ክትኣቱ ቆጸራ ተለካ ወይ ንስቱዲዮም ክትኣቱ ቆጸራ ተለካ፣ ኣብ ከምዚ ኣጋጣሚታት እቲ ፕሮሰስ ናይቲ ዝስርሓሉ ናትካ unbefristet ወረቐት ይነውሕ እምበር፣ ክትወሃብ ይፍቀደካ እዩ። ጠቕላላ ስራሕ ዘይብልካ እንተኾይኑ ግን ኣሸጋሪ እዩ፣ ከምኡውን ፍቑድ ኣይኮነን ማለት እዩ። እዛ ናይ ዘርአ ከሰተ ኣብዛ ቪድዮይ ክምልሳ ክፍትን እየ፣ ንውሕ ዝበለት ሕቶ ስለ ዝኾነት። የቐንየለይ ከዓ ሕቶታት ስለ ዝሓተትኩም። ዘርአ ከሰተ፣ ዳግማይ ቲፋውቲ ሓበሻ። በዛ ናይ ስድራ ቤት ክንጅምር። ስድራ ቤት ዘገድሱ ቀንዲ ነጥብታት ማለት እዩ። ኣብዚ ከዓ ናይ ዝተመርዓውን ዘይተመርዓውን ይፈላለ ማለት እዩ። ድሕሪ ኣብ ሓንቲ ስድራ ቤት ቃል ኪዳን ዝተኣሰሩ ዝተመርዓውን ድሕር ኮይኖም ኣብ ናቶም ሓደ ካብቲ ስድራ ቤት እንድሕር ወሲድዋ ነቶም ካልኦት ስድራታት ክወስዱ ቅልል ዝበለ እዩ ማለት እዩ። ነቶም እንድሕር ዘይተመርዓዉ እንድሕር ኮይኖም ግን ልክዕ ከምዚ ናይ ሲንግል ኣሰራርሓ ይኸውን። እሱ ከዓ ነናቶም ሕግታት ወይ ነናቶም ቅጥዕታት የማልኡ ማለት እዩ። በዛ ክንጅምር፣ genug Wohnraum ዝብል ዘሎ እኹል መንበሪ ገዛ ክህልወካ ኣለዎ። ከምቲ ኣብ ዝሓለፈ ዝተዛረብናዮ ንስድራ እውን ዓቐኑ ኣለዎ ማለት እዩ። ንኣብነት 40 ኳድራት ሜተር ተኾይኑ ክልተ ሰባት፣ ካብኡ ንላዕሊ ካብ 40 ኳድራት ሜተር ንላዕሊ ክልተ ሰባት፣ ካብ 40 ኳድራት ሜተር ንታሕቲ ክልተ ሰባት ክነብሩ ኣይፍቀዱን ዝብል ሕጊ፣ ከምኡውን 75 ሚእታዊት ሰለስተ እንዳበለ ይቕጽል ማለት እዩ። ኣብታ ካልኣይቲ ነጥቢ Lebensunterhalt ትብል ኣሎ። ኣብ Lebensunterhalt ናይ ስድራ ቤት እንድሕር እቲ ኢንተግሬሽን ወዲእካ A2 ተለካ ተኾይኑ 75 ሚእታዊት ፐርሰንት ነታ ስድራ ክትሽፍነላ ኣለካ። እንድሕር C1 ኣለካ ኮይኑ ከዓ 50 ሚእታዊት ማለት እዩ። እንድሕር ስኻ ወሲድካ ከዓ ነቶም ስድራ ክትልክሞም ዓብዪ ዕድል ኣለዎ ማለት እዩ። ኣብታ ናይ መወዳእታ ነጥቢ ምስ ንሪኣ auch nicht mit abgelaufener Aufenthaltstitel ትብል ኣላ። እዚኣ ንኩሉ ሰብ እያ ትምልክቶ። ምክንያቱ Aufenthaltstitel ናትካ ከይወደቐ ከሎ unbefristet ክትገብር ይከኣል ዶ እዩ ዝብል ትሕቶ። እሱ ድማ ይከኣል እዩ። Unbefristet ናትካ ዋላ 3 ዓመት ወረቐትካ ከለዋ እቲ ዘድሊ ቅጥዕታት እንድሕር መሊእካዮ ኣብ መንጎ ከድካ ክትሓትት ይከኣል እዩ ማለት እዩ። እዚኣ ፍልይ ዝበለትን ኣገዳሲትን ነቶም ናይ 1 ዓመት ዘለዎም ወረቐት እያ። እንታይ ካብኦም ናብቶም ናይ 3 ዓመት ይፈልዮም፣ እንታይ ከ ምስኦም ሓደ ይገብሮም ዝብል ነጥቢ ኢና ክንርእዮ። ነቶም subsidiären Schutz ወይ ከዓ ናይ 1 ዓመት ዘለዎም። ኣብታ ቀዳመይቲ ነጥቢ in 3 Jahre unbefristet möglich። ኣብ 3 ዓመት unbefristet ክወሃቡ ይከኣል እዩ ማለት እዩ። ልክዕ ከምቲ ዝበልናዮ ቅጥዕታት ኣብ ዝሓለፈ ቪድዮን ኣብዚ ሕጂ ዝበልናዮ ቪድዮን ከምኡ ተማሊኦም ማለት እዩ። ድሕሪ ኣብ 3 ዓመት ክትወሃብ ተደሊኻ እቲ C1 ክትሕዝ ኣለካ፣ ኣውስቢልዱንግ ወይ ስቱዲዮም ወይ ከዓ ስራሕ 50 ሚእታዊት ክትሰርሕ ኣለካ ማለት እዩ። ኣብ 5 ዓመት ከዓ ኣብቲ ዝሓለፈ ቪድዮታት ተዛሪብናሉ ነርና ማለት እዩ። እታ ፍልይ ተብሎም ካብኦም Familiennachzug ወይ ከዓ Familienzusammenführung እያ ትብል። Grundsätzlich ወይ ከዓ መሰረታዊ እቶም ናይ 1 ዓመት ዘለዎም ኣብ Familiennachzug ዝኾነ ክስታይ የብሎምን ማለት እዩ። ክምፅኡ ኣይፍቀዶምን እዩ። ግን በዚኣ ፍልይ ዝበለት ሕጊ ኣላ፣ ኣገዳሲት ድማ፣ እቶም ቅድሚ ዕለት 18 ወርሒ 3 2016 ኮንግራስ ዝተባሃልኩም እሞ፣ ናይ 1 ዓመት ኮንግራስ ዝተባሃልኩም፣ ብድሕሪኡ ድማ ክሳብ ዕለት 1 ወርሒ 8 2018 ፋሚልና ጠርንፉልና ኢልኩም ኣንትራክ ዝገበርኩም ንዖም ፋሚለ ምጥርናፍ ትፍቀዶም እያ። እዚ ግን ምስቲ ቢሄርዶ ከይድኩም ክትዘራረቡ ኣለኩም ማለት እዩ። እዚ እንታይ ይበሃል? Besonderheit-Altfallregelung። ምክንያቱ ጀርመን ክሳብ ዕለት 1 ወርሒ 8 2018 ጠቕላላ ፋሚልን ምጥርናፍ ጠጠው ኣቢላቶ ስለ ዝነበረት ኣብዚኣ ፍልይ ዝበለት ሕጊ ኣተኣታትዮም ኣለዉ። ኣብዚ ግዜ እዚ እንድሕር ፋሚለይ ጠርንፍለይ ኢልካ ኣንትራክ ተጌርካ ወይ ቆፀራ ሒዝካ ተነይርካ፣ በዚ ኣጋጣሚ ናብቲ ቢሄርዶ ከይድካ ምስኦም ክትዘራረብ ይመኽረካ ማለት እዩ። ናይቶም ናይ 3 ዓመት ዘለዎም Niederlassungserlaubnis hängt von Integration ab። እቲ unbefristet ትወሃብ ካብ ኢንተግራሲዮን እዩ ዝብገስ ማለት እዩ። እንድሕር ኣብ 3 ዓመት ክትወሃብ ተደሊኻ ከምቲ ዝበልክዎ C1 ክህልወካ ኣለዎ፣ ልዕሊ 50 ሚእታዊት ኣታዊታት ክህልወካ ኣለዎ፣ ወይ ኣውስቢልዱንግ ወይ ስቱድዮም ክህልወካ ኣለዎ። ሓደ እዩ ማለት እዩ። ወይ ስራሕ ወይ ስቱድዮም ወይ ኣውስቢልዱንግ እንተለካ፣ C1 እንተለካ ድማ ፍቀደካ። ጉተ ኢንተግራሲዮን ዝብል ዘሎ ከዓ እሱ ማለት እዩ። እቲ ኢንተግራሲዮን ኮርስ ኣቲኻ ዲኻ ኣብቲ ሕብረተሰብ፣ ነቲ ሕብረተሰብ ኣንጌፓስት ኮንካ ዲኻ ዝብል፣ እዚ ኦሪንቴሪንግ ኮርስ ፅቡቕ ነጥቢ ኣምፂእካ ዲኻ፣ ኣብ ከምኡታት ዝብል ቅጥዕታት ኣለዎ። እዚ ኩሉ እንድሕር ተማሊኡ ኮይኖም ኣብ ውሽጢ 3 ዓመት unbefristet ክትወሃብ ይከኣል እዩ ማለት እዩ። እምበኣርከስ ሎማዓንቲ ዝበልኳ መደብ እዚኣ ነይራ። እንድሕር ሓበሬታይ ሓጊዝኩም ኮይኑ ላይክ፣ ኮመንት፣ ሳብስክራይብ ክትገብሩለይ ብትሕትና ይሓትት። ኣብ ዝመፅእ ዘሎ ሰሙን ከመይ ጌርካ ዶይቸ ፓስ ኣብ 6 ወይ 7 ዓመት ክትሕዝ ትኽእል ዝብል ኣርእስቲ ክንርኢ ኢና። ክሳብ ሽዑ ሰናይ ቅነ።